ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልትና፣ ከመይ ቀኒኹም? ከምቲ ልሙድ ንሎሚ ኸኣ ሓንቲ ትሕዝቶ ሒዘ ቀሪበ ኣለኹ። ንሎሚ ከልዕሎ ቀሪበ ዘለኹ ትሕዝቶ ብዛዕባ ተላጊቦም ዝውለዱ መናቱ ኣሕዋት እዩ። ብዛዕባ እዚ ኣብ ማዕከናት ዜና ሰሚዕና፣ ርኢና ወይ ኣንቢብና ከም እንፈልጥ ርግጸኛ እየ። በሉ፣ ካብቲ ካብ ዊኪፔድያን ኣፈ ታሪኽ ናይ ክናናን ምናናን ናይ ሃገርና ዝረኸብክዎ ከካፍለኩም። ሃየ፣ ብሓባር ንጓዓዝ። ኣብ ኣሜሪካ፣ ኣብ ግዝኣት ሚኒሶታ፣ ካርቨር ካውንቲ ኣብ ዝተባህለ ቦታ፣ ኣብ 7 መጋቢት 1990 ዓመተ ምህረት፣ ክልተ ዝተላገባ ኣሕዋት ተወሊደን። እዘን ኣሕዋት ወለደን ኣቢጋይል ሎራይን ሄንሰልን ብሪታኒ ሊ ሄንሰልን ክብሉ ስም ኣጠመቕወን። እዘን መናቱ ብስነ ፍልጠት ዳይሰፋሊክ ፓራፓጎስ ትዊንስ ብዝብል ይፍለጣ። እዘን ዝተላገባ ኣሕዋት ናይ ሓባር ሰብነት ማለት ቦዲ ክህልወን እንከሎ፣ ሓሓንቲ እግርን ሓሓንቲ ኢድን ድማ ኣለወን። ነናተን ርእስን ክሳድን መልክዕ ገጽን ይውንና። እዘን ኣብዚ እዋን እዚ ደቂ 31 ዓመት መንእሰያት ኮይነን ዘለዋ ኣቢጋይልን ብሪታኒን ተሰማሚዐን ብህይወት ይነብራ ኣለዋ። ሓንቲኤን ጸጋመይቲ እግርን ጸጋመይቲ ኢድን ክህልዋ እንከሎ፣ እታ ሓንቲ ድማ የማነይቲ ኢድን የማነይቲ እግርን ኣላታ። እታ ብየማን ወገን ዘላ ንየማናይ ኢድን እግርን ክትእዝዝ እንከላ፣ እታ ብጸጋም ዘላ ድማ ንጸጋማይ ወገን ትእዝዝ። ኣብ መበል 12 ዓመተን ዝሕግዘን ውሽጣዊ መጥባሕቲ እኳ እንተተኻየደለን፣ ብሕክምና ግን ክፈላለያ ዝኽእላ ኣይኮናን። እንተተፈላለየን ክነብራ ኣይክእላን እየን። ምኽንያቱ፣ እቲ ዝዓበየ ካብ እንግድዐአን ክሳብ መቐመጨአንን ከብደንን ዘሎ ኣካል ሰብነት ዝተላገበን ናይ ሓባርን ስለ ዝኾነ። ነናተን ኣፍ፣ ኣፍንጫ፣ ኣዒንቲ፣ ርእሲ፣ ክሳድ ክህልወን እንከሎ፣ ኣብ ውሽጢ ድማ ብሓባር ዝተጠርነፈ ነናተን ከስዐ፣ ነናተን ሰናቡእ፣ ነናተን ልቢ፣ ነናተን ሓንጎል፣ ዝተላገበ ነናተን ዓንዲ ሕቖ፣ ከምኡ እውን መሓውር ኣለወን። ካብ ኣፍ ልበን ክሳብ ከባቢ ላዕላይ ሰለፈን ዘሎን ገለ ክፋል ውሽጣዊ ኣካላተንን ግን ብሓደ ዝተጠርነፈን ናይ ሓባርን ዝተላገበን እዩ። እዘን ክልተ ኣሕዋት እናተረዳድኣን እናተሳነያን ይነብራ። ብስምምዕ ድማ ቀስ ኢለን ክኸዳ፣ ብዓቕመን ክጎያ፣ ክሕምብሳ፣ ከምኡውን ብሽክለታ ክዝውራ ይኽእላ። ብዘይካዚ ተረዳዲኤን መኪና ክዝውራን ናይ ኮምፒተር ኪቦርድ ከም ድሌተን ክጥቀማን ይኽእላ። ብተወሳኺ ናይ ገዛ ስራሕ ብዓቕመን ክሰርሓ ይኽእላ እየን። እቲ ዝገርም ግን ክልቲኣተን ተማሂረን ኣብ 2012 ዓመተ ምህረት ኣብ ኣሜሪካ ካብ ዝርከብ ዩኒቨርሲቲ ቤትሄል ብቐዳማይ ዲግሪ ምምራቐን እዩ። ንምንባር ብዙሕ ዘጸግመን እኳ እንተሃለወ፣ ከም ዝኾነ ሰብ ንኽነብራ ግን ተረዳዲኤን ንህይወተን ይምክታ ኣለዋ። ንታሪኽ ህይወተን ዝትርኽ ገለ ዶኪመንተሪ ፊልምታት ክስርሓለን፣ ብዝተፈላለያ ዓበይቲ ማዕከናት ዜና ሸፈነ ክረኽባ እንከለዋን፣ ካብ 2012 ዓመተ ምህረት ጀሚረን ድማ ባዕለን ዘቕርባ ኣቢ ኤን ብሪታኒ እትብል መደብ ኣብ ቴሌቪዥን የቕርባ። ኣዲኤን ነርስ ክትከውን እንከላ፣ ኣቦአን ከኣ ፈለኛሞ እዩ። ኣቢን ብሪታኒን በኹሪ ናይታ ስድራ ክኾና እንከለዋ፣ ድሕሪኤን ዝተወልዱ ጥዑያት ሓደ ወድን ሓንቲ ጓልን ኣሕዋት ኣለውወን። ናብ ዓድና ክንከይድ። ኣብ ዓድና ኣብዚ ናትና ዕድመን ተላጊቦም ዝተወልዱ እሞ ዝሰረሩ መናቱ ኣለዉ ሰሚዐ ኣይፈልጥን። ብኣፈ ታሪኽ ኣዳዕዲዐ ዝፈልጦን ከም ምስላ እውን ገና ኣብ ሃገርና ብስሞም ዝጥቀሱ ናይ ተላጊቦም ዝተወልዱ ዛንታ ኣሎ። ብዛዕባ እዞም ኣብ ሃገርና ተላጊቦም ዝተወልዱ መናቱ ከም ዝነበሩ ዝሕብር ናይ ክናናን ምናናን ዝበሃሉ ኣሕዋት ዛንታ፣ ከምቲ ዝጠቐስክዎ ብኣፈ ታሪኽ እንተዘይኮይኑ፣ ብዛዕባ እዞም ሰባት ብጽሑፍ እኹል ሰነድ ኣይተረኽበን። ሓንቲ ዝረኸብክዋ ሰነድ መጽሔት ሳግም እያ። ንሳ እውን ካብ ኣፈ ታሪኽ ዝቖንጨለቶ እዩ። ብዝኾነ፣ ኣፈ ታሪኽ ዓድና ከም ዘዘንትዎ፣ እዞም ክልተ ኣሕዋት ክናናን ምናናን ዝብል ስም ዘለዎም እዮም። ከም መናቱ ተላጊቦም ተወሊዶም፣ ከምኡውን ዓኺኾም፣ ምዕዃኽ ጥራሕ ዘይኮነ ግን፣ ኮቲቶም ክሳብ እኹላት መንእሰያት ከም ዝበጽሑ ይንገር እዩ። ብልክዕ ኣበየነይቲ ዓዲ ናይ ሃገርና ተወሊዶም ዓብዮም ብንጹር ዝገልጾ ሓበሬታ የልቦን። ይኹን እምበር፣ ኣብ ሃገርና ተላጊቦም ዝተወልዱን ዝዓበዩን ሰባት ከም ዝነበሩ ዘርኢ ኣፈ ታሪኽ እዩ። ክናናን ምናናን ብዘይካ ምልጋብ ካልእ ወላ ሓደ ጉድለት ኣይነበሮምን። ጥዕንኦም ምሉእ፣ ተረካብ ዘረባ ዝኽእሉን ዝኽእልዎ ዝሰርሑ ዝነበሩን ሰባት እዮም ነይሮም። ወለዲ ናይ ክናናን ምናናን ርኹባትን ንኽልቲኣቶም ደቆም ኣዝዮም ዘፍቅሩ ምንባሮም እዩ ዝንገር። ከም ካልኦት ጥዑያት ደቆም ብዘይ ዝኾነ ጸቕጢ ንኽዓብዩ ድማ ዝከኣሎም ይገብሩሎም ነበሩ። ክናናን ምናናን ኣብ ስራሕ ንፉዓትን በላሕትን እኳ እንተነበሩ፣ እቲ ዝገርም ግን ክልቲኣቶም ብፍላይ ኣብ ዳሕራይ ህይወቶም ዝተፈላለየ ጠበያት ዝነበሮም ምንባሮም እዩ። እቲ ዛንታ ናይ ኣፈ ታሪክ ከም ዘዘንትዎ፣ እቲ ምስኪን ዝበሃል ምናና ምስ ሓዉ ተላጊቡ ምውላዱ ዘየጉህዮ እኳ ደኣ፣ ኣምላኽ ከምኡ ገይሩ ስለ ዝፈጠሮ ንስራሕ ኣምላኽ ዘመስግን፣ ንሓዉ ክናና ድማ ኣዝዩ ዝፈቱ፣ ሕጉስ፣ ተዋዛያይ፣ ከምኡ እውን ተጻዋታይ ሰብ እዩ ነይሩ ዝበሃል። ብኣንጻር ምናና፣ እቲ ብጸጋም ዝነበረ ሓዉ ክናና ግን፣ ስለምንታይ ካብ ካልኦት ተፈሊና ተፈጠርና? ኣምላኽ ስለምንታይ ከምዚ ገይሩ ይፈጥረና? ወለድና ገለ ሓጢኣት ስለ ዝሰርሖም ከምዚ ኮይንና ተፈጢርና እናበለ ዘስቆርቁርን ንኣምላኽ ዘማርርን ነበረ። ገለገለ እዋን ምስ ሓዉ ብሓሳብ ይጋጮ እሞ ኣብ መገዲ ምኻድ ይሕንግድ። ከምኡውን ናብ ቤተ ክርስቲያን ንሳለም ክብሎ እንከሎ ዝኣቢ እናኾነን ኣብ ገለ ንሓባር ዘገድሶም ጉዳያት እውን ንምናና ሓዉ የሸግሮ ነበረ። ኣብ መወዳእትኡስ ንሱ ንምናና ብዝበሎ ምእንቲ ክኸይድ ክመልኮ ጀመረ። ምናና ልቢ ዕብዩ ንትእዛዛት ሓዉ እናኽበረ ድሌታቱ እናሰውአ ምኻድ ተተሓሓዞ። ንኽናና ትጋገ ኣለኻ፣ ከምዚ እዩ ጽቡቕ ካብ ምባል ግን ዓዲ ይወዓለን። እዞም ክልተ ዝተላገቡ ኣሕዋት ብግዜ ቁልዕነቶም ሕጉስ ህይወት የሕልፉ ነበሩ። ኣብ ግዜ ኩትትና እውን ከምኡ። እቲ ጸገም ዝመጸ መንእሰያት ምስ ኮኑን ናይቲ ሕብረተሰብ ባህሊ ከስተብህሉን ውልቃዊ ናብራ ከም መርዓ፣ ሓዳር ምግባርን ቆልዓ ምውላድን ምስ ረኣዩ፣ ብፍላይ ብወገን ክናና ብስጭትን ክሳብ ምፍጣሩ ዘጽልእ መረረን ክቕርብ ጀመረ። ክናና እናተበሳጨወ ከማርር እንከሎ፣ እቲ ለዋህ ምናና ብወገኑ ንሓዉ ከደዓዕስ ሓንሳብ ሓንሳብ እውን ከምዚ ክብል ይዛረቦ ነበረ። ካብዚ ዘለናዮ ንላዕሊ ዝኸፍእ ነገር ክወርደና ስለ ዝኽእል ንኣምላኽ ኣይተማርር። ኣምላኽ ከምዚ ገይሩ ንዓና ምፍጣርና ናቱ ስራሕ እዩ። ግደፍ፣ ኣይተማርር እናበለ እኳ ብተደጋጋሚ ንክናና ሓዉ እንተመኸረ፣ ክናና ግና ቀበጸ። ምምራር ስርሑ ኾነ። ኣብ መወዳእትኡ ድማ ከምዚ ኢሎም እናነበሩ፣ እቲ ለዋህ ምናና ድሕሪ ናይ ሓጺር ግዜ ሕማም ካብዛ ዓለም ብሞት ተፈልየ። እቲ ዘማርር ዝነበረ ክናና በይኑ ተረፈ። ክናና ብሞት ተስፋ ዘስንቕ ዝነበረ ለዋህ ሓዉ ኣዝዩ ጓሃየን ሓዘነን። ካብ ኩሉ ዝኸፍኦን ክጻወሮን ዘይከኣለ ግን ንሬሳ ሓዉ ተሰኪሙ ክነብር ኣዝዩ ኣዝዩ ኣጸገሞ። ኣብ መወዳእታ እውን ክናና ነቲ መከራ ክጸሮ ስለ ዘይከኣለ፣ ሞቱ እውን ከም ዘይተርፎ ስለ ዝፈለጠ፣ ብጸድፊ ሸለው ኢሉ ነብሰ ቅትለት ፈጸመ። ክቡራትን ክቡራንን፣ ሽግር ወረ ገሊኡ እውን ንኽትጸሮ ኣዝዩ ኣዝዩ ከቢድ እዩ። ብፍላይ ምስ ቃንዛ ስጋ ናይ ኣካላት ዝተኣሳሰር። ይኹን እምበር፣ ምጽዋርን ብተበላሓትነት ብዝከኣለካ ምስጋርን ዝመስልዎ የልቦን። እዚ ኣፈ ታሪኽ እትሕብረና እንተሎ፣ ንዝኾነ ዘጓንፈካ ጸገም ናይ ጥዕና ብትዕግስቲ ተቐቢልካ ንምፍዋሱ ክትጽዕር፣ ነቲ ዝወረደካ ጸገም ድማ ናተይ ኢልካ ዝሓሸ ህይወት ንምርካብ ሓርኮትኮት ክትብል ኣለካ እምበር፣ ለይትን መዓልትን በቲ ዝወረደካ ተማርር እንተኾይንካ፣ ናብ ዝገደደ እምበር ናብ ዝሓሸ ህይወት ከተምርሕ ከም ዘይትኽእል እትምህረና እያ። በሉ ገለ ካብተን ካብ ዊኪፔድያን መጽሔት ሳግምን ከምኡውን ምስ ዝፈልጦ ኣፈ ታሪኽ ኣተሓሒዘን ቆናጪለን ዘካፈልኩኹም እዘን ክትከታተልወን ዝጸናሕኩም እየን ነይረን። ክቡራትን ክቡራንን ተኸታተልትና፣ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ ዝፋነወኩም ሓውኹም ኤፍረም ግደ። ሰናይ ቅነ በብዘለናዮ። ሰላም።